ጥዕና ይሃበለይ ክቡራትን ክቡራን ናይዚ ዩቱብ ቻናል ስድራ ቤት፣ ናይ ሰዓት እዚ ሓፀርቲ ሰበር ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ምሳይ ጽንሑ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሰግር ከለና ክቡራት ሰማዕትና፣ ኣብ እዋን ውግእ ኢራን ኣሜሪካን ብሓይልታት ኢራን ተወቂዓ ካብ ዝወደቐት ናይ ኣሜሪካ ናይ ውግእ ነፋሪት ዝወፀ፣ ጸኒሑ እውን ብሓገዝ ሓይልታት ኣሜሪካ ዝደሓነን ካብ ኢራን ክወፅእ ዝተገበረ ናይ ኣሜሪካ ናይ ኣየር ሓይሊ ኣብራሪ ዓብዪ ሚስጥር ኣውፂኡ ኣሎ። ኣብ ውሽጢ ኢራን ይበርር ኣብ ዝነበረሉ እዋን ኣብ ምድሪ ኢራን ሰማይ ኢራን ዝተዓዘብክዎም ዘይእመኑን ዘገርሙን ነገራት ንመራኸቢ ብዙሃን ተዛሪቦም። ናይ ኣሜሪካ መራኸቢ ብዙሃን ድማ ብሰፊሑ ይገልጾ ኣሎ። ዝርዝሩ ከስምዐኩም እየ። በቲ ሓደ ወገን ድማ ብዛዕባ ስትሬት ኦፍ ሆርሞዝ ወይ ድማ ወሽመጥ ሆርሞዝ ሓድሽ ዘገርም ሓበሬታ ተሰሚዑ ኣሎ። ንሱ ድማ ካብዚ ቀደም ኢራን ስትሬት ኦፍ ሆርሞዝ ካብ ሕጂ ንድሓር ናቱ እዩ ትብል እኳ እንተነበረት፣ ሕጂ ግና ካሊእ ዋና መጺእዋ ኣሎ። ኦመንን ኢራንን ብሓባር ከም ተስማዕምዓ ዝገለጻ ክኸውን ከሎ፣ ካብ ሕጂ ንድሓር ናይ ስትሬት ኦፍ ሆርሞዝ ሃገራዊ ዋንነት ኢራንን ኦመንን ምዃነን ኣዊጀን ኣለዋ። ብዛዕባ እዚ ጉዳይ ድማ ስምምዕ ተፈራሪመን። ኣብዚ ጉዳይ እዚ ዝኾነ ይኹን ሓሳበን ከም ዘይቕየራ ዝገለጻ ክኸውን ከሎ፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ግና በዚ ጉዳይ እዚ ኣዝዮም ከም ዝተናደዱ ይግለጽ ኣሎ። ብዝርዝሩ እትሰምዕዎ ክኸውን እዩ። በቲ ካሊእ ወገን ድማ ናይ እስራኤል ቀዳማይ ሚኒስተር ቤንያሚን ኔታንያሁ ታሪክ ካብ ሕጂ ንድሓር ክቕየር እዩ ኢሎም ኣዊጆም ኣለዉ። ካብ ሕጂ ንድሓር ካብ ሓገዝ ኣሜሪካ ክንወጽእ ኣለና፣ ኣሜሪካ በብዓመቱ ንመዐደጊ ወታደራዊ ኣጽዋራት እትህበና ሓገዝ ስዒቡ ኣብ ልዕሌና ጸቕጢ ትገብር ኣላ። ካብ ሕጂ ንድሓር ግና ሙሉእ ዓቕምና ኣጽዋርን ባዕልና ብብዝሒ ክነፍሪ ኣለና፣ ብዘይ ገደብ ክንጥቀመሉ ኣለና ኢሎም። ዓለም ገጹ የዘረልና ኣሎ፣ ስለዚ ታሪክና ስለ ዝቕየር ዘሎ ንቀረብ ኢሎም ገሊጾም። ክቡራት ሰማዕትና፣ እዚኣቶምን ካልኦትን ብርክት ዝበሉ ሓበሬታታት ከስማዕኩም እየ። ዝርዝሩ ብሓባር ንከታተሎ። ቅድም ቀዳድም ቅድሚ ኣዋርሕ ኣብ ውግእ ኢራን ኣሜሪካን ኣብ ውሽጢ ኢራን ተወቂዑ ወዲቑ ብዛዕባ ዝነበረ ናይ ኣሜሪካ ናይ ውግእ ነፋሪት በራሪ ብዛዕባ ናይ ኢራን ናይ ኣየር ክልል ኩነታት ኣብ ውሽጢ ኢራንን በረራ እናገበረ ዝተዓዘቦም ሓበሬታታት ግልጺ ምግባር ስዒቡ ሓያሎ መራኸቢ ብዙሃን ነዚ ጉዳይ ዝሓለፈ ወርሒ ሚያዝያ እቲ ውግእ ኣዝዩ ኣብ ዝረሰነሉ እዋን ብሓይልታት ኢራንን ተወቂዓ ኣብ ዝወደቐትሉን ኣብ ግዝኣታት ኢራን ብናይ ኣሜሪካ ፍሉያት ሓይልታት ኦፕሬሽን ዝደሓነ ኣሜሪካ ኣብራራይ ኣብቲ እዋን ኣብቲ ውግእ ይሳተፋ ኣብ ዝነበረሉ ግዜን የብረራ ንዝነበረ ናይ ውግእ ነፋሪትን ኣብ ግዝኣትን ኢራን ምውቅዑን ስዒቦም ክሳብ መንበሩ ተናፊጹ ብፓራሹት ካብታ ነፋሪት ቅድሚ ምውዳቑ ኣብ ምድሪ ኢራንን ዘይትጽበዮ ወታደራዊ ዓቕሚ ከም ዝረኣየን፣ እዚ ድማ ኣሜሪካ ሓያሎ ዘመናዊ ናይ ክትትል ቴክኖሎጂታትን ብሰፊሑ እናተጠቐመት እኳ ክትበጽሖም ዘይከኣለትን ዓይነት ኣዝዮም ብዙሓት ኣጽዋራትን ሰብ ኣልቦ ድሮናትን ከም ዝተዓዘበ ግልጺ ገይረ ኣሎ። እዚ ናይ ኣሜሪካ ናይ ኣየር ሓይሊ በራሪ ዝረኣዮን መራኸቢ ብዙሃን ክዛረብ ከሎ፣ ኣብቲ እዋን ቁጽሮም ኣዝዮም ዝበዝሐን እተፈላለየ ቅርጺ ሒዞምን ኣብ ሰማይ እናሰርሑ ዝጓዓዙ ሚስጥራውያንን ካብዚ ቅድም ተራእዮም ዘይፈልጡ ሰብ ኣልቦ ጀሊፊሽ ብዝበሃል ናይ ዓሳ ዓሌት ቅርጺ ሰሪሖም ሰብ ኣልቦ ከንብብሉ ከም ዝነበሩን መጥቃዕቲ ይፍጽምሉን ከም ዝነበሩን ገሊጹ። ንናይ ኣሜሪካ ናይ ስለላ ሓለፍቲ ነቲ ኩነታት ብዝርዝር ከም ዘፍለጠ ንሲኤንኤን ገሊጹ ኣሎ። ጀሊፊሽ ብኽፋል ከም ጋሻ ወይ ከም ጃንጥላ እናዘርግሐ ዝንቀሳቐስ ናይ ዓሳ ዓሌት ክኸውን ከሎ፣ ኣብ ኢራን ሓያሎ ሰብ ኣልቦ በረርቲ ነፈርቲ ወይ ድሮናት ጃንጥላ ዘርግሐን መሲለን ክለላ ገይረን ይንቀሳቐሳ ከም ዝነበራን፣ እዚ ድማ ኣብ ታሪኽ ሰብ ኣልቦ በረርቲ ነፈርትን ተራእዩ ዘይፈልጥ ምዃኑ መራኸቢ ብዙሃን ይገልጻ ኣለዋ። ንሰማይ ኢራን ጋሻ ፍጡር መሲሎም ይሕልዎም ነይሮም እዮም ዝበለ እዚ ናይ ኣሜሪካ ኣየር ሓይሊ በራራይ ካብዚ ቅድም ካብ ዝረኣየ ዓይነት ኩሉ ፍሉይ ነገር ኣብ ውሽጢ ኢራን ከም ዝተዓዘበ ገሊጹ። ከም ዝገለጽዎ እንተኾይኑ፣ እዚ ዓይነት ፍሉይ ፍጻመ ፈጺሙ ክሳብ ሕጂ ዘይተራእየ ምዃኑ ብምግላጽ፣ ናይ ኢራን ወታደራዊ ዓቕሚ ክንደይ ዝኣክል ዓብዪ ምዃኑን ዘርኢ ናይ ኣሜሪካ ናይ ሕጂ ናይ ስለላ ድሕነትን ዓቕሚ ኣቐዲሙ ክፈልጦ ዘይምኽኣሉን ሕቶ ከም ዝፈጠረ ዝጠቐሰ እቲ ጸብጻብ፣ እቲ በራራይ ዝሃብዎ መብርህን ምስክርነት ሓቂ እንተኾይኑ፣ እዚ ፍጻመ እዚ ኣብ ናይ ኢራን ወታደራዊ ሰብ ኣልቦ ድሮናት ቴክኖሎጂታትን ዓቕሚ ዝተራእየ ኣዝዩ ዘገርምን ምዕባለ ክኸውን ከም ዝኽእል ጠቒሱ። ሰብ ኣልቦ ድሮናት ነንሕድሕደን ተተሓሒዘን፣ እተን ኣናእሽቱ ሰብ ኣልቦታት ድማ ካብ ዓበይቲ ሰብ ኣልቦታት ትሕቲ ተንጠልጢለን ኮይነን ከም ጃንጥላ ሓላው ተዳልየን ብሓባር እተን ድሮናት ክበራ ተዓዚበ እየ እዩ ዝብል። ናይ ኣሜሪካ F-15 ዝተባህለ ተዋጋኢት ጀት ዝተኸስከሰትሉ ትኽክለኛ ምኽንያት ገና ይምርመር እኳ እንተሃለወ፣ ነቲ ጉዳይ ኣመልኪቶም ዝወፁ ዝተፈላለዩ ጸብጻባት ግና ኣብ ውሽጢ ኢራን ዝተዘርግሐ ጃንጥላ ዝመስል ናይ ዓሳ ኣምሳል ዘለዎ ሰብ ኣልቦ ፍሉይ ፍጡር ዝመስል ድሮን፣ በዚ ድሮን እዚ ተወቂዓ ከይወደቐት ከም ዘይተርፍ ናይታ ነፋሪት ኣመታታት ኣመልኪቶም እተፈላለዩ ወታደራዊ ትንተናታት ይወሃብ ኣለዉ። እቲ ኣብራራይ እታ ነፋሪት ኣብ ዝወደቐትሉ ሰዓታት ውሽጢ ካብ ኢራን ከም ዝተወሰደ፣ እቲ ተኳሲ ግና ኣብ መንጎ ናይ ኢራን ኣኽራናትን ሓደ መዓልቲ ባዕሉ ሓቢኡ ድሕሪ ምጽናሑ ብናይ ኣሜሪካ ፍሉያት ሓይልታት ኣቢሉ ካብ ኢራን ክወጽእ ከም ዝተገበረ ኣዘኻኺሩ። ናይ ኣሜሪካ ናይ ድሕነት ሰበስልጣናት ኩነታት ካብ ኣዋርሕ ጸኒሖም ናይቲ F-15 በራራይ ኣብ ኢራን ዝተዓዘብዎ ኩነታት ብዝምልከት ኣብ ዝሃብዎ መብርሂ ምስ ተኣሳሰረ፣ ነቲ ናይቲ መብርሂ እሙናት ከምኡ እውን እቲ በራራይ ኣብቲ ዘሰንብድ ሓደጋ መንጎ ዝተዓዘቦ ብትኽክል ኣዘኻኺሩ ምዝራቡ ብዝምልከት ሕጂ እውን ኣብ ስምምዕ ኣይበጻሕናን በሃልቲ እዮም። ኣብ ወርሒ ሚያዝያ ኣብ ኢራን ተወቒዓ ዝወደቐት F-15 በራሪት እውን ኣብዚ ናይ ኣሜሪካን ኢራን ውጥረት ንኻልኣይ ግዜ ተወቒዓ ምውዳቓ ዘልዐለ እቲ ጸብጻብ፣ ኣብ መጀመርታ እቲ ውግእ ሰሙን ብናይ ኩዌት ተኮስቲ ብጌጋ ስጉምቲ ተወቒዓን ካብ ዝተኸስከሰት ናይ ኣሜሪካ ናይ ውግእ ጀታት ሓደ በራራይ ኣብ ዝነበረ ኣዘኻኺሩ። እቲ ኩነታት ፍሉይ ምዃኑን ንናይ ኣሜሪካ ሰብ ስልጣናት እውን ብዝለዓለ ኩነታት ይዘራረብሉ ከም ዘለውን ገሊጹ ኣሎ። ከምዚ ዝበለ ቴክኖሎጂ እንታይ ዓይነት ምዃኑ ኣሜሪካ እውን ብሓቂ ህጹጽ ክትበጽሖ ከም ዘለዋ ኣተሓሳሲቦም መራኸቢ ብዙሃን ኣብ ቅድሚ እቶም ገጾም ይዘራረብሉ ይርከቡ። እዚ ከምዚ ኢሉ ከሎ ብዛዕባ ስትሬት ኦፍ ሆርሙዝ ኣሜሪካ ፍሉይ ነገር ካብቲ ዞባ ከም ዝተሰምዐ ተገሊጹ ኣሎ። ንሱ ድማ ብናይ ኢራን ሆርሙዝ ካብ ሕጂ ንደሓር ናተይ እዩ ምባላ ስዒቡ መዘራረቢ ኮይኑ ኣብ ዝነበረ ሆርሙዝ ሕጂ ድማ ኦመን እውን ተወሲኻትላ። ኢራን ንኦመን ብሓባር ኣኼባ ካብ ዝገበራ ጸኒሐን ሆርሙዝ ካብ ሕጂ ንደሓር ናትና እዩ ኢለን ኣዊጀን ኣለዋ። ኢራን ንኦመንን ናይ ዓለም ኣዝየን ስትራቴጂካውን ቁልፍን ናይ ነዳዲ መሕለፊ መስመርን ዝኾና ናይ ሆርሙዝ ናይ ወጻኢ ምምሕዳርን ናይ መራኸቢ ቁጽጽርን ተኣሰርቲ ኣገልግሎትን ናይ ታሪፍ ክፍሊታትን ብሓባር ንምውሳንን ዘኽእሎም ሓድሽ ልዑል ሓበራዊ ኮሚቴ ብሓባር ከም ዘጣየሻ ሙሉእ ብሙሉእ ኣብቲ ጉዳይ ዙርያ ከም ዝተስማዕምዓ ብግልጺ ክልቲኤን ሃገራት ኣፍሊጠን ኣለዋ። ናይ ኢራን እስላማዊ ሪፐብሊክ ናይ ፓርላማ ኣፈ ጉባኤ መሓመድ ባገር ቃሊባፍ ከምኡ እውን ናይ ወጻኢ ጉዳያት ሚኒስትር ዓባስ ኣርኬቺን መዓልቲ ሰሉስ ኣብ ናይ ኦመን ርእሰ ከተማ ሙስካትን ዝገብርዎ ግልጺ ምብጻሕን ስዒቡ ብዝወጸ ሓበራዊ መግለጺ መሰረት ክልቲኤን ሃገራት ብናይ ወጻኢ ጉዳያት ሚኒስተር ደረጃ ብዝጣየሽ ሓድሽ ሓበራዊ ኮሚቴ ኣቢለን ንቃላይ ሆርሙዝን ዙርያ ዝገብርዎ ስትራቴጂካዊ ምኽክርን ከም ዘጠናኸራ፣ እዚ ታሪኻዊ ስምምዕነት እዚ ዝተረቐቐ ድማ ናይ ኢራን ልዑል ልኡኻን ጉጅለ ምስ ናይ ኦመን ስልጣንን ሃይሰም ቢን ጣሪቅ ከምኡ እውን ምስ ናይ ኦመን ወጻኢ ጉዳያት ሚኒስተርን በድር ቢን ሓመድ ኣልቦይሳይድን ምስ ዝገበርዎ ዓሚቕ ወታደራውን ዲፕሎማስያውን ኣኼባ ጸኒሑ ምዃኑ ተመልኪቱ ኣሎ። ኣብቲ ሓበራዊ መግለጺ ብንጹር ከም ዝተመልከተ፣ እዚ ሓድሽ ዝተዋቐረ ኮሚቴ ኣብቲ ናይ ባሕሪ ቃላይ ናይ ዝግበር ኣህጉራዊ መራኸቢ ዋሕዚ፣ መጻኢ ማናጅመንትን ካብ ናይ ባሕሪ ትራፊክን ምስ ተኣሳሰሩ ዝመጹ ኣገልግሎታትን ነዞም ኣገልግሎት ዝሕተቱ ናይ ታሪፍ ክፍሊታትን ምስ ኣህጉራዊ ስታንዳርድ ምስ ዝስማዕምዑ መንገዲ ብዓሚቕ ክምርምሩን ብሓባር ናይ ቃላይ ሆርሙዝ ክቆጻጸሩን እዩ ተባሂሉ ዘሎ። ብተወሳኺ ክልቲኤን ሃገራት ኣብዚ ስትራቴጂካዊ ናይ ማይ መስመር ሆርሙዝ ዙርያ እውን ኣብቲ ዞባ ኣብ ዝርከባ ካልኦት ናይ ባሕሪ ወሰን ሃገራትን ምስ ዝምልከቶም ኣህጉራዊ መሻርኽትን ኣካላትን ምስ ሰፊሕ ምኽክር ንምግባር እውን ተስማዕሚዐን ኣለዋ ተባሂሉ እዩ። እቲ ሓበራዊ መግለጺ ናይ ክልቲኤን ሃገራት ሉዓላውነት ክረጋገጽ ከሎ ከምዚ ይብል፣ ኢራን ንኦመን ናይ ቀላያት ሆርሙዝ ተሳጊረን ናይ ባሕሪ ወሰንን ሃገራትን ከም ምዃነን መጠን ብኣህጉራዊ ሕግታት መሰረት ኣብቲ ናይ ማይ መስመርን እሙንን ሰላማውን ናይ መራኽብ መሕለፍን ንምርግጋጽ ዘለወን ጽኑዕ ቁርጸኝነትን ብምድጋም የረጋግጻ ኢለን ኣለዋ። እቲ መግለጺ ብዛዕባ ሆርሙዝ ዝግበሩ ዝኾነ ዓይነት ሓደሽቲ ስምምዕናትን ምድላዋትን ናይ ክልቲኤን ናይ ባሕሪ ወሰን ሃገራትን ፍጹም ኣህጉራዊ ሉዓላውነትን መሰላትን ሙሉእ ኩነታት ክኽበር ይግባእ ክብሉ ገሊጾም ኣለዉ። ናይ ኦመን መንግስቲ ብወገኑ ኣብ መንጎ ኢራንን ዩናይትድ ስቴትስን ዝተበጽሐ እቲ ውግእ ብግልጺ ደው ይበል ዝተባህለ ታሪኻዊ ናይ ኢስላማባድ ናይ ምርዳእ ስምምዕ ሙሉእ ብሙሉእ ከም ዝድግፍ ዝገለጸ ክኸውን ከሎ፣ እቲ ስምምዕ ብዓወት መሬት ክትርጎም ተኸታተልቲ ዘተታት መድረኻትን ኣገደስቲ ምዃኖምን ገሊጾም ኣለዉ። ክልቲኦም ወገናት ናይቲ ዞባ ምርግጋእ፣ ናይ ባሕሪ ድሕነትን ናይ ናጻ መራኽብ ምንቅስቓስን ንምርግጋእ ዘለዎ ምትሕግጋዝን ንምዕባይን ዝገልጽ እዩ ተባሂሉ። እዚ ከምዚ ኢሉ ከሎ፣ ኣብ መንጎ ኣሜሪካን ኢራን ዘሎ ዓብዪ ፍሕፍሕ ዝፈንደኣ ናይ ኢራን ናይ ኒውክሌር መዋቕር ብዝምልከት ናይ መጻኢ ምቁጽጻር ኣመልኪቱ ዝተሰምዐ ሓበሬታ እዩ። መዓልቲ ሰሉስ ንግሆ ትማሊ ፕሬዚዳንት ዶናልድ ትራምፕን ብባዕሎም ማሕበራዊ ሚድያ ብትሩዝ ሶሻል ገጾም ብዘስፈርዎ ተሪር መልእኽቲ፣ ኢራን ናይ መጻኢ ክሳብ ዘለኣለም ኣዝዩ ጥቡቕን ልዑል ደረጃ ዘለዎም ናይ ኒውክሌር ፍተሻታት ንምትእንጋድን ሙሉእ ብሙሉእ ከም እትስማዕማዕን ብግልጺ ተዛሪቦም ኣለዉ። ትራምፕ ኣብ ማሕበራዊ ምትእስሳር ገጾም ከም ዝጸሓፍዎ፣ ኢራን ንመጻኢ ክሳብ ዘለኣለም ኣዝዩ ልዑል ደረጃ ዘለዎም ናይ ኒውክሌር ፍተሻታት ንምትእንጋድ ሙሉእ ብሙሉእ ብዝተማልአ ኩነታት ተስማዕሚዓ ኣላ ኢሎም ጽሒፎም እዮም። እዚ ስጉምቲ እዚ ናይታ ሃገር ናይ ኒውክሌር እሙንነትን ብግብሪ ዘረጋግጽ እዩ ዝበሉ ክኾኑ ከለዉ፣ እዚ ቅድመ ኩነታት እዚ እንተዘይቕበላ ነይረን፣ ምስኣቶም ዝኾነ ይኹን ቀጻሊ ዘተ ኣይምሃለወን ነይሩ ኢሎም። ብተመሳሳሊ ኩነታት ናይ ኣሜሪካ ምክትል ፕሬዚዳንት ጄዲ ቫንስን እውን ናይ ትማሊ መዓልቲ ለይቲ ብዝሃብዎ መግለጺ፣ ኢራን ናይ ኣህጉራዊ ናይ ኒውክሌር ሓይሊ ኤጀንሲ ምርመራታትን ናብታ ሃገር ንምእታውን ከም ተስማዕምዓ ከም ዓብዪ ወተደራዊ ፖለቲካውን ዓወት ገይሮም ክቐረብዎ ተራእዮም እዮም። ኮይኑ ግና ናይ ኢራን እስላማዊ ሪፐብሊክ ነዚ ናይ ኣሜሪካ ኣበሃህላ ፍጹም ውድቂ ዝገብር መግለጺ ሎሚ ለይቲ ሂባ ኣላ። ናይ ኢራን ወጻኢ ጉዳያት ሚኒስተር ቃል ኣቐባሊ እስማኤል ባጋይ ሎሚ ለይቲ ከም ዝተዛረቦ፣ ኢራን ምስ ሕቡራት መንግስታት ውድብ ናይ ኑክሌር ተቖጻጻሪ ኤጀንሲ እትገብሮ ዝኾነ ርክብ ሕጂ ባዕሉ ዘሎ ነባሪ ሕጋዊ ኣሰራርሓን መምርሒ ጥራይ ዝቕጽል ምዃኑ ገሊጹ። ኢራን ብናይ ኣየር ደብዳባትን ዝተጎድኡ ሚስጥራዊ ናይ ኑክሌር ማእኸላትን ናይ ምዕራባውያን መርመርቲ ክምርመርዎ ብፍጹም ኣይፈቐደትን ኢሎም ኣለዉ። ዝኾነ ይኹን ሓድሽ ስምምዕ ወይ ቁርፀኝነት የብልናን ክብሉ ባጋይ ኣስሚሮም ገሊጾም እዮም። ናይ ድሕነት ክኢላታት ከም ዝበልዎ፣ እቲ ኣህጉራዊ ናይ ኑክሌር ተቖጻጻሪ ኤጀንሲ ኣቐዲሙ ኣብ ኢራን ውሽጢ ዝተወሰነ ውሱን ናይ ፍተሻ መሰል ዘለዎ ስለ ዝኾነ፣ መርመርቲ ምፍቃድ ጥራይ ባዕሉ ዓብዪ ዓወት ተገይሩ ክውሰድ ከም ዝኽእል ገሊጾም ኣለዉ። እዚ ጥብቂ ፍተሻ እዚ ቀደም ኣብ ናይ ኦባማ ዘመን ተፈሪሙ ትራምፕ ዝሰረዝዎ ናይ ኑክሌር ቀንዲ ኣካል ነይሩ። ነገር ግና ፕሬዚዳንት ትራምፕ ናብ ፔንስልቬንያ ይጓዓዙ ኣብ ዝነበሩሉ እዋን ብጋዜጠኛታት ንዝቐረበሎም ሕቶ ክምልሱ ከለዉ ካብ መርገጺኦም ፍጹም ምንቕናቕ ከም ዘይብሉ ገሊጾም። ምዕራባውያን ተጋግዮም እዮም፣ ንሳቶም ፍጹም ተጋግዮም እዮም። ንሕና 100 ሚእታውን ጥብቂ ፍተሻታትን ኣብቲ ሰነድ ኣስፊርና ኣለና። ንሳቶም ዝብልዎ ሓቂ እንተዝኸውን ነይሩ፣ ኣነ ሕጂ ናይ ሰላም ኣኼባታት ብህጹጽ ክስርዞም ነይረ ክብሉ ብዝለዓለ ቁጥዐ ሎሚ ለይቲ ክዛረቡ ተሰሚዖም እዮም። ክቡራት ተኸታተልና፣ ሎሚ ዘድልናይ መርእስቲ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።